سلامتنا نقدم نلومي قدام 24 تقمتي زتدالوه زيناو مستندات حزنا لكم قريبنا لمنا نمكرت لكم بخبر نعدم سليمان اسمان عبان في توصل من سنينا بقنديدات بتقدمنا نفلم أب زوبا دبوب أبزركب موشب مأكلات بستقبر مرمراتات 4 زيغاتات بكورونا فيروس ملكافهم ترغاغيتهم كولج حرش حمل مالو 422 تمهارو بديجرن دبلومانا مريقوم أب بروجكت حرشات السنة على قدر زل معازل لو دك انستيو حرشان أبزت تمام درجة كم زبصحت حبيرون أمباسادر دوب السودان أب إرترا هندبت أب نيروبي مويتوم السودان من إسرائيل دبلوماسية زمدنا كت مصر تسمامي عام بريزيدنت تشاينا هاغورو أب لؤلاؤنتا ጸጥታን ረብሓታታን ዝግበር ምትእትታው ከም ዘይተፈቅድ ገሊጾም ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም ተሰማምዑ ተቓሊሖም ኣገራት ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ንምቁፅጻር ነዊሕ መኸተ ይጽበየን ከም ዘሎ ተሓቢሮም ኣሜሪካውያን ብሓድሽ ማዕበል ኮቪድ ይጥቅዑ ኣለዉ زينا وشتهاجر أب زوادو باب زركب موشب مأكلات مالي 23 تقمتي بستقبرين ناي لاباراتور مرمراتات 4 زيغاتات بكورونا فيروس ملكافهم ترغاغيتو زوم أب زحالفة 4 سامنتات بفنو كاب إيتيبيا استمولسو زيغاتات أب موشب مأكل سنعفة عاقبهم تصنحيهم زي كمزيل انكولوت فيروس ترغيبهم أب هوسبيتالات زوات الدوبن مأكلن تعاقبهم حكمنا وكنكن كجبار اللهم زصنحو 14 زيغاتات حاوية من النابيتهم تفانيهم كابزم زيغاتات اتم 13 اب هوسبيتالات زوادو بحتى حنت دما اب هوسبيتال زوا ماكل حكمناو نابيت كغبر لهم زصنحيم بز مسارات اب ايرترا تقلالا قطري بكورونا فيروس تلفو زيغاتات كساب لومي 461 بصحيلو 405 كابزيوم بستغبر لهم حكمناو كنكن حاويم كاب هوسبيتال استفانو كونن كلو 56 دما غنا اب هوسبيتالات تعقيبهم يركبون كولج حرش حمل مالو بمخنيات قطعتات مكلخال كوفيد 19 تنبور سنة سرعات مرقة بمونزاف لو مع 24 تقمتي 222 بديجري 300 دما بدبلوما بتقلالا 422 تمهارو امريقوم مرقات بعودات حرشاو قطبة حرشاو مهندسنا سنة زراتي سنة فلطات انسسا سنة فلطات اتكلتن فرتاتن هبت مريتن اكبابن سنة فلطات مغبي ጸጋታት ባሕርን ቴክኖሎጂ ስነ ህይወትን ከምኡን ምክልኻል በቁልን ሓለዋት ዕና እንስሳንም ትምህርቶም ዛዚሞም ዲን ኮሌጅ ሕርሻ ሓመል ማሎ ፕሮፌሰር ወልደ አምላኽ አርአያ ብዘስምዑ ቃል ነተመረቕትን ወለድን ዮሐና ድሕሪ ምባል ጽላት ሕርሻ ምስ ውሕስነት መግቢ ዝተኣሳሰር ስለ ዝኾነ ኣብ ሃገርና ናይ ቀዳምነት ምዃኑ ብምሕባር ምህርቲ ዓብዩ ኣብቲ ዝድለ ደረጃ ምዕባል ንምብጻሕ كابياتاو حرشا ناب زمناون نقداون حرشا مسجار قدنتاو بمخانو نزين مسمار دما بحرشاو سنفلتات زمراحة بقوع حيل سب سلازدلي كولج حرشا اب زمدايزي كتصالي تصاري كم زكايد غليصوم بروفيسور ولد املاخ بموداتا تمرقت معبال هاجر نمرغاص موياو بركتوم كعززو تثبيت كم زغبرلهم تحساسيبهم بمحبر تطرنيفنا ببروجكت حرشا ولمعت تسناي علي قدر بمسنو زلمع زلو ابالات حماده انو الزوبات تسناي حرشان مبزحتو وليدو ابز تمام درجه كم زركب تحبيرو حلافيت بيت صحفه حماده ابتنو الزوبا ويزرو معزا محراي اب ذهب وتعبريتا حماده قطباو مناوبر دقا انستيان ممحياش بزكايدو زلو قصال صعري كابش حنت 1996 جميرن اب حرشا نزنت فادقا انستي كتبابع كم صنح تقيسا لو ما عمت 7 دقا انستيو 140 هكتار كم زلمعان اب تصفو درجه كم زبصحن غليصا بزنبرز مسجن كراماتن دقف ماشينري حرشان كومون تي بروجكت ممحدارن ابتي كبابي زركبو ابالات حيلتات مكلخالن بزغبرلن دقف اتن حرستوت كيتصقما حرشان كم زكايرا زحبرت ويزرو مازا نترا مشارقتي ابت سراح موغيسان ابت بروجكت نلعل 10 عامات زلمع زلو عليت سدرا حرستوت بوغنن بمسنو تحجزن اكلنا حملتن كم زلمع عامتاو بزرخبو زمسجن اتو دما منوابرن كم زمرحه بمتكاس ابتي بروجكت زلو قرب ماي نحرشان وحسنت بمخانو لم زمن ربع حرتوت حفصات تصويت كم زلوان حبيرن حلافيت بيت صحفه حماده ابنو زبات سنه ويزرو مازا محريا موداتا حرستوت مهرتن كساب زحفصه وكل قبو مكتتال كجبرا ازغاقيرا اب هوسبيتال لاقوردات كاب 2014 زتوادده اغلغلوت حكمنا عيني اب رئيستي بقربا زهبو قلطو فرديت كاب هلك غيزن ገንዘብን ከም ዘናገፎም ተገልገልቲ ገሊጾም
ኣቐዲሞም ኣገልግሎት ሕክምና ዓይኒ ይኹን ዝተኣዘዘሎም መነጽር ንምርካብ ናብ ባርንቱን ኣስመራን ክጓዓዙ ይግደዱ ምንባሮም ዝጠቐሱቶም ወሃብቲ ርእቶ እቲ ኣገልግሎት ኣብ ውሽጢ ሆስፒታል ኣቑርደት ምስ ምጅማሩ ግና ዝነበሮም ጸገማት ከም ተቐንጠጠ ሓቢሮም ጎኒ ጎኒ ዝወሃብ ሕክምናዊ ኣገልግሎት ንሕማማት ዓይንን ኣገባባት ምክልኻሎምን ዝምልከት ኣስተምህሮታት እውን ስለ ዝወሃብ ኣብ ምውሓስ ጥዕና ዓይኒ ዓብዪ ኣስተዋጽኦ ይገብር ከም ዘሎ እቶም ተገልገልቲ ብተወሳኺ በሪሆም ኣብ ሆስፒታል ኣቑርደት ሓኪም ዓይኒ ነርስ ስዩም ጉርጃ ብወገኑ ኣብዚ ግዜ እዚ መጥባሕቲ ቅርኒ ብዘጠቓልል ኣገልግሎት ሕክምና ዓይኒ ከም ዝውሃብ ከምኡውን መነጽር ዓይኒ እተፍሪ ማሽን ተኣታትያ ብምህላዋ ንዝተኣዘዘሎም ብነጻ ይዕደል ከም ዘሎ ገሊጹ ብኻልእ ወገን ኣብ ንኡስ ዞባ ቁርደት ነበርቲ ምምሕዳር ከባቢ ሸላብ ብጉድለት ጽሬት ዝኽሰቱም ተመሓላለፍቲ ሕማማት ንምግታእ ጥዕንኦም ንምሕላው ከም ዝመርሖ ከባቢያዊ ጽሬት ኣተግቢሮም እቶም ነበርቲ ከባቢኦም ብቐጻሊ ከጽርዩ ዝወስድዎ ተበግሶ ኣብ ባይታ ኣድማዕ ውፅኢት ከም እተረኽቦ ሓላፊ ከባቢያዊ ጥዕና ኣብቲ ንኡስ ዞባ መንእሰይ ዳንኤል ኪዳን ሓቢሩ ዳይሬክተር ሆስፒታል ኣቑርደት ዶክተር ወልዲ ዮሃንስ ብወገኑ ዓድታት ዘሰላስልኦ ዘለዋ ንጥፈታት ከም ዝመርሖ ከባቢያዊ ጽሬት ኣብ ትካላት ጥዕና ንዝረአ ጻዕቂ ከም ዘቃልሎ ብምጥቃስ እቲ መደብ ኣብ ኩለን መምሕዳራት ክትግበር ኣተሓሳሲቦም ኣብ ዞባ ደቡብ ንኡስ ዞባ ደቀ ምሓረ ብምምሕዳር ንዝተለለያ ጽጉማት ስድራ ቤታት ገንዘባውን ዓይነታውን ሓገዝ ተገይሩ በዚ መሰረት ሓንቲ ገባሪት ሰናይ ስድራ ቤት ኣብ 5 ምምሕዳራት ከባቢ ንዝርከቡ ጽጉማት ወገናት 15 ኩንታል እኽሊ ኣከፋፊላ ነታ ስድራ ቤት ዝወከለት ወይዘሮ ለተብርሃን ተኽለ ኣብ ዝሃቦቶ ቃል ኣብዚ ነፍሲ ወከፍ ዜጋ ዓቕሚ ዘፍቅዶ ደገፍ ንጽጉማት ወገናቱ ዝገብረሉ ዘሎ ግዜ እዚ ብውስን ደረጃ ፈሊሙ ዘሎ ሓገዝ ክቕጽል ምዃኑ ሓቢራ ብተመሳሳሊ ኣብ ምምሕዳር ከባቢ ትኹል ቅድሚ ሕጂ ብዝተኣትወ መብፅዓ መሰረት 41,300 ናቕፋ ንጽጉማትን ስድራ ስዋኣትን ከም ተኸፋፈለ ወኪል ኤሪና ኣፍሊጡ ብኻልእ ወገን ኣብ ንኡስ ዞባ ደቀ ምሓረ ምምሕዳር ከባቢ ማይ ዕዳጋን ውጡሕን ብክራማት ዝተባላሸወ መስመር መጓዓዝያን ዝተባሕጎገ መሬትን ብወፈራ ተፈዊሱ ናብ ዜና ወፃኢ ምስ ንሰግር ኣምባሳደር ደቡብ ሱዳን ኣብ ኤርትራ ማይክል ኒያንግ ኣብ ኬንያ ሃንደበት ወዲቑ ከም ዝሞተ ተገሊጹ እቲ ኣምባሳደር ኣብ ከተማ ናይሮቢ ዝርከብ ባንክ ብስርሑ ድሕሪ ምእታው ብሃንደበት ከም ዝወደቐ ማዕከናት ዜና ኬንያን ደቡብ ሱዳን ሓቢረን ሚኒስትሪ ጉዳያት ወፃኢ ደቡብ ሱዳን ብሞት ወዲ 66 ዓመት ኣምባሳደር ማይክል ኒያንግ ጆክ ዝተሰምዖ ሓዘን ገሊጹ ኣሎ ኣምባሳደር ኣያንግ ዕዉትን ንኡድን ዲፕሎማት ነይሩ ደቡብ ሱዳን ክዝክሮ ክትነብር እያ ክብል ድማ ኣብ ትዊተር ገሊጹ ፖሊስ ነቲ ሚስጥሩ ዘይተፈልጠ ሞት ይምርምሮ ከም ዘሎ ጸብጻባት ሓቢሮም ሓደ ጉጅለ ሓካይም ንጠንቂ ሞቱ የጻር ከም ዘለውን ተገሊጹ እቲ ባንክ ነቲ ንሱ ዝወደቐሉ ጨንፈር ንግዚኡ ከም ዝዓጽዎ ኣፍሊጡሉ ተባሂሉ ኣሎ ፕረዚደንት ሺ ጂንፒንግ ኣብ መበል 70 ዓመት ዝኽሪ ምጽምባር ቻይና ኣብ ኩናት ኮርያ ንባይቶ ሃገሩ ኣብ ዘስምዖ መደረ እንኮ ቀጽራውን ዓማጽን ኣካይዳ ካብ ውድቀት ሓሊፉ ዘምጽኦ ፋይዳ ከም ዘየለ ዝገለጸ ፕረዚደንት ፒንግ ህዝብን መንግስትን ቻይና ናብ ኩናት ኮርያ ንምጽምባር ዝወሰድዎ ቁኑዕ ክብል ዝገለጸ ስጉምትን ዝተጎናጽፎ ዓወትን ንምድጋም ድሕር ከም ዘይብሉ ኣነጺሩ ፕረዚደንት ሺ ነዚ ተሪር መልእኽቲ ዘለዎ መግለጺ ዝህብ ዘሎ መንግስቲ ኣሜሪካ ነታ ቻይና ሉዓላዊት ኣካላ ምዃና እትገልጻ ደሴት ታይዋን ሚሳይላትን ከቢድ ብረትን ዝርከቦ ናይ ኣስታት 2 ቢልዮን ዶላር ኣጽዋር ክትሸጠላ ከም ዝወሰነት ኣብ ዝሓበረትሉ እዋን ከምኡውን ንዕብለላ ቻይና ኣብ ዞባ ኢንዶ ፓሲፊክ ንምብዳህ ምስ ሃገራት ዞባ ልፍንቲ ንምምስራት ኣብ ዝጉስግሰሉ ዘሎ እዋን እዩ በዚ ድማ መደረ ፕረዚደንት ቻይና ብቐንዱ ናብ ኣሜሪካ ዘቐንዐ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ መንግስቲ ቻይና ተፈንጫሊ ኣተሓሳስባ መራሕቲ ደሴት ታይዋን ምስ ዘየብቅዕ ወታደራዊ ሓይሊ ካብ ምጥቃም ድሕር ከም ዘይብል እዩ ደጋጊሙ ክሕብር ጸኒሑ እዚ ከምዚ ኢሉ እንከሎ ንጥፈታት መራኽብ ቻይና ኣብ ምዕራባዊ ሰላማዊ ውቅያኖስ ንምክትታል መንግስቲ ኣሜሪካ ኣብቲ ዞባ ኣህዱታት ሰራዊት ብቋዋምነት ከዋፍር ምዃኑ ትማሊ 23 ጥቅምቲ ኣፍሊጡ ኣማኻሪ ሃገራዊ ጸጥታ ኣሜሪካ ሮበርት ኦብራየን ኣብ ዝሃቦ መግለጺ መራኽብ ቻይና ብዘይተሓታትነት ተቆጻጻርን ዘካይድኦ ዘይሕጋዊ ምግፋፍ ዓሳ ከምኡውን ኣብ ሉዓላዊ ማያት ግዝኣት ሃገራት ኢንዶ ፓሲፊክ ዝገብርኦ ዘለዋ ናይ ምጽባእ ተግባራት ንሉዓላውነት ኣሜሪካን ጎረባብቲ ሃገራትን ኣብ ሓደጋ ዘውድቕን ንጸጥታን ሰላምን ዞባ ዝዘርግ ምዃኑ ሓቢሩ በዚ መሰረት መንግስቲ ኣሜሪካ ዝመጽእ ዓመት ኣብ ወሰናስን ደሴታት ናይቲ ሃገር ኣሃዱታት ሓለዋ ዶባት ከዋፍር ወጢኑ ከም ዘሎ ኣማኻሪ ሃገራዊ ጸጥታ ኣሜሪካ ብተወሳኺ ሓቢሩ ሱዳን ምስ እስራኤል ዲፕሎማስያዊ ዝምድና ክትምስረት ከም ተሰማምዐት ፕሬዚደንት ኣሜሪካ ዶናልድ ትራምፕ ገሊጹ እቲ ፕሬዚደንት ንሱዳን ካብ መዝገብ ሽበራ ኣሜሪካ ድሕሪ ምልዓል እዩ ነቲ ምስ እስራኤል ዝተበጽሐ ስምምዕ ኣፍሊጡ
ኣብዚ ቀረባ እዋን ክልተ ሃገራት ዓረብ ማለት ባሕሬንን ሕቡራት ኢማራት ዓረብን ተመሳሳሊ ስጉምቲ ብምውሳድ ምስ እስራኤል ወግዓዊ ዲፕሎማስያዊ ዝምድና ምምስራተን ይፍለጥ። ሱዳን ከም ዝበዝሐ ሃገራት ዓረብ እስራኤል ኣብ 1948 ካብቲ ምስረት ጀሚራ ከም ጸላኢታ ብምርኣይ ኣፍልጦ ከይሃበታ ጸኒሐ። ካልኦት 5 ሃገራት ዓረብ እውን ምስ እስራኤል ሰላም ክገብራ ድሌት ኣለወን ክብል ትራምፕ ተዛሪቡሎ። ዮርዳኖስ ኣብ 1994 ምስ እስራኤል ዲፕሎማስያዊ ዝምድና ክትምስርት እንከላ እታ ንፈለማ እዋን ስምምዕ ሰላም ዝፈረመት ዓረባዊት ሃገር ግብጽ ድማ ኣብ 1974 ዝምድና ምስ እስራኤል ፈሊማ። ፕሬዚደንት ትራምፕ ንሱዳን ብወግዒ ካብ መዝገብ ደገፍቲ ሽበራ ሃገራት ድሕሪ ምልዓሉ ብቴሌፎን ንመራሕቲ ሱዳንን እስራኤልን ከም ዘዘራረቦም ተፈሊጡ። ቀዳማይ ሚኒስትር እስራኤል ቤንጃሚን ነታንያሁ እቲ ስምምዕ ኣገዳሲ ናይ ሰላም ምዕባለ እዩ ድሕሪ ምባል ምጅማር ሓድሽ መዋእል ዘበስር እዩ ድማ ኢሉ። ልኡኻት ክልቴን ሃገራት ኣብ ዝቐልጠፈ እዋን ተራኺቦም ብዛዕባ ንግዳውን ሕርሻውን ምትሕባር ክዘራረቡ ምዃኑ እውን ተገሊጹ። ቀዳማይ ሚኒስትር ሱዳን ብወገኑ ሃገሩ ካብ መዝገብ ሽበራ ኣሜሪካ ምውፃእ ንፕሬዚደንት ትራምፕ ኣመስጊኑ። ይኹን እምበር ሓደ በዓል ስልጣን ፍልስጤም እቲ ሱዳን ዝወሰደቶ ስጉምቲ ከም ብሓድሽ ብኻራ ምውጋእ እዩ ክብል ተቃዊምዎ ኣሎ። ተቐናቐንቲ ወገናት ሊብያ ምቁራጽ ተኽሲ ክገብሩ ከም እተሰማምዑ ውድብ ሕቡራት ሃገራት ገሊጹ። እቲ ስምምዕ ወከልቲ ክልቲኦም ወገናት ብመንጎኝነት ሕቡራት ሃገራት ን5 መዓልታት ኣብ ከተማ ጀኔቭ ኣብ ዘካይድዎ ጽዑቕ ርክብ ከም እተበጽሐ እዮም ዝቃላሕ ዘሎ። ሕቡራት ሃገራት እዚ ድሮ ኣብ ተግባር ከም ዝወዓለ ዝግለጽ ስምምዕ ልዕሊ 9 ዓመታት ዘቑፀረ ወታደራውን ፖለቲካውን ቅልውላው ሊብያ ኣብ ምዕራፍ እወታዊ ተራ ከም ዘለዎ ሓቢሩ። ተቐናቐንቲ ወገናት ሊብያ ዝሓለፈ ወርሒ መስከረም እውን እሱራት ንምልውዋጥ ዘኽእል ስምምዕ ከም ዝፈረሙ ጸብጻባት ይጠቕሱ። ቅልውላው ሊብያ ንምህዳእ ኣቐዲሙ ክካየድ ጸንሐ ዞባውን ኣህጉራውን ጻዕርታት ዝጥቀስ ውፅኢት ከም ዘይተረኽቦ ይፍለጥ። ኣብታ ሰሜን ኣፍሪቃዊት ሃገር ኣብ 2011 ድሕሪ ዝተገብረ ገዳማዊ ወታደራዊ ምትእትታው ኣብ ውግእ ሓድሕድ ተሸሚማ ከም ዘላ ጸብጻባት ይጠቕሱ። ሃገራት ኤሮጳ ብኣሰካፊ ደረጃ ዝላባዕ ዘሎ ካልኣይ ማዕበል ኮሮና ቫይረስ ንምቁፅጻር ኣፋኺሶንኦ ንዝርከባ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ብዝሓየለ መልክዑ የተግብሮ ከም ዘሎ ኣብ ዝግለጸሉ ዘሎ እታ ኣህጉር ነቲ ለብዒ ንምቁፅጻር እንተወሓደ ክሳብ መፋረቕ 2021 ዝቕጽል ነዊሕ መኸተ ይጽበያ ከም ዘሎ መንግስቲ ፈረንሳ ትማሊ 23 ጥቅምቲ ኣብ ዘውፅአ መግለፂ ኣሚቱ። መንግስቲ ፈረንሳ ነዚ መግለፂ ዘውፀ ኣብ ኣህጉር ኤውሮጳ መጠን ዕለታዊ ዝምዝገብ መልከፍቲ ኮሮና ቫይረስ ኣብ ዝሓለፈ 10 መዓልታት ብልዕሊ ዕፅፊ ብምዝያድ ናብ ልዕሊ 8 ሚልዮን ክብ ከም ዝበለ ልዕሊ 247,600 ድማ ከም ዝሞቱ ኣብ ዝቃላሓሉ ዘሎ እዩ። ኣብ ፈረንሳ ብኮሮና ቫይረስ ናይ ዝተለኽፉ ጠቕላላ ቁፅሪ ልዕሊ 1,041,000 ናይ ዝሞቱ ድማ 34,500 ከም ዝበፅሐ እዩ ዝግለጽ። በዚ ድማ መንግስቲ ፈረንሳ ተወሳኺ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ንምትእትታው ወጢኑ ከም ዘሎ እዩ ዝግለጽ ዘሎ። ብኻልእ ወገን ኣብ ኣህጉር ኤውሮጳ ዝለዓለ መጠን መልከፍቲ ተመዝጊቡላ ኣብ ትርከብ እስጳኛ ካልኣይ ማዕበል ለብዒ ኮሮና ቫይረስ ንምቁፅጻር ሰዓታት እቶቶ ክእወጅ ምምሕዳራት ዞባታት ጻውዒት ከቕርቡ እንከለዉ ቀዳማይ ሚኒስትር ፔድሮ ሳንቸስ ድማ ቁፅሪ ብኮሮና ቫይረስ ዝተለኽፉ ካብቲ ብወግዒ ተነጺሩ ዘሎ 1.1 ሚልዮን ብዕፅፍታት ከም ዝዛይድ ብምሕባር እቲ ኣሃዝ ብውሕዱ 3 ሚልዮን ክበጽሕ ከም ዝኽእል እዩ ኣሚቱ። ሓያሎ ዞባታት ኢጣልያ እውን ብተመሳሳሊ ተፋኺሱ ዘሎ እገዳታት ብጠቕላላ ክጸንዕ ዝቐርብ ጻውዒት እናሓየለ ይመጽእ ከም ዘሎ ተቓሊሑ። ድሮ ኣብያተ ትምህርቲ ዓጽየን ሰዓታት እቶቶ ኣዊጀን ዝርከባ ዞባታት ኢጣልያ እቲ ዝተወስደ ስጉምቲ እኹል ከም ዘይኮነን መንግስቲ ተወሳኺ ተረርቲ ስጉምታት ክውጅየን ዝጽውዓ ዘለዋ። ኣብ ምብራቓዊ ማእከላይ ባሕሪ ብጉዳይ እጀታ ማያዊ ግዝኣትን ዳህሳስ ባህርያዊ ጋዝን ተተፋኒነን ዝርከባ ቱርክን ግሪኽን ኣብ ዝመጽእ ሰሙን ከካይድኦ ወጢነን ዝነበራ ተጻራሪ ወታደራዊ ልምምዳት መናወራታትን ከወንዝፍኦ ትማሊ 23 ጥቅምቲ ተሰማሚዐን። እቲ ስምምዕ ብመንጎኝነት ናይቲ ክልቲአን ሃገራት ኣባላት ዝኾነ ኪዳን ሰሜን ኣትላንቲክ ኔቶ ከም እተበጽሐ ድማ ተገሊጹሎም። ዋና ጸሓፊ ኔቶ ጆንሰን ሽቶልተንበርግ ድሕርቲ ብማንዛዊ መዳይ ዝተቃንዐ ዋዕላ ሚኒስትራት ምክልኻል ኣባላት ሃገራት ኪዳን ሰሜን ኣትላንቲክ ኔቶ ኣብ ዘስምዖ መደረ ክልቲአን ሃገራት ዝወስድኦ ስጉምቲ ነቲ ተፈጢሩ ዘሎ ምትፍናን ብዲፕሎማስያዊ ዘተ ንምፍትሑ ንዝካየድ ጻዕሪ ደፍአ ሓይሉ ምዃኑ ሓቢሩ። ሪፐብሊክ ቆጵሮስን ግሪኽን ኣብቲ ሉኣላዊ እጀተአን ምዃኑ ዝገልጾ ኣከራኻሪ ማያት ቱርኪ ዘለዋ ጥሙሕ ዕደና ባህርያዊ ጋዝ ከተቋርጾ እኳ እንተጸውዑ በንጻር እውን ትርኪ እቲ ስትራቴጂካዊ ማያት እጀተኣ ምዃኑ ብምግላጽ እተካይዶ ዳህሳስ ብዝሓየለ መልክዑ ከም እትቕጽሎ ኣፍሊጣ። እቲ ጉዳይ ንኤውሮጳዊ ሕብረትን ቱርክን ከይተረፈ ኣተፋኒኑ ከም ዝርከብ ብሰንኩ ድማ እቲ ሕብረት ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ምጥንቃቑ ይዝከር።
ምስ ኤውሮጳ ሕብረት ንግዳዊ ስምምዕ ንምኽታም ዛጊት ዘይሰለጣ ብሪጣንያ ትማሊ 23 ጥቅምቲ ምስ ጃፓን ነፃ ንግዳዊ ስምምዕ ከም ተፈራረመ ተቃሊሑ ዝርዝር ናይቲ ኣብ ከተማ ቶኪዮ ዝተፈረመ ስምምዕ እኳ እንተዘይተገልጸ ንመጠን ንግዲ ብሪጣንያ ብኣስታት $20 ቢልዮን ከዛይዶ ትፅቢት ከም ዝግበር ሰመዝቲ ሃገር ሓቢሮም እቲ ስምምዕ ንብሪጣንያ ምስ ኣባል ሃገራት ናይቲ ንጃፓን ዝሓቆፍ ብትራንስ ፓሲፊክ ዝፍለጥ ንግዳዊ ምትእኽኻብ ከቀራርባ ከም ዝኽእል ኪላታት ተዓውዲ ይእምቱ ክልቴን ሃገራት ኣብ ዝሓለፈ ወርሒ መስከረም ንግዳዊ ስምምዕ ንምኽታም ዘኽእል ርክብ ላዕሎት ሰመዚ ኣካይደን ምንባረን ይዝከር ብሪጣንያ ምስ ኤውሮጳ ሕብረት ተካይዶ ዘላ ንግዳዊ ዝርብ ምስ ዘይሰልጣ እዚ ምስ ጃፓን ከቲማቶ ዘላ ነፃ ንግዳዊ ስምምዕ ኣማራፂ ከም ዝኾነ ይግለጽ ኣብ መንጎ ኤውሮጳ ሕብረትን ብሪጣንያን ንግዳዊ ስምምዕ ንምኽታም ክካየድ ጸንሐ ጻዕሪ ዛጊት እወታዊ ውፅኢት ከም ዘይተረኽቦ ዝጠቐሱ ጸብጻባት መቐጸልቱ ክሳብ ጽባሕ 25 ጥቅምቲ ዝቕጽል ዝርብ ኣብ ከተማ ለንደን ይካየድ ከም ዘሎ የረድኡ ብሪጣንያ ካብቲ ሕብረት ጠቕሊላ ክትወፅእ ዝተዋህባ መሰጋገሪ ግዜ ከብቅዕ 2 ዋርሒ ጥራይ እዩ ተሪፍዎ ዘሎ ኣሜሪካ ብ22 ጥቅምቲ ኣብ ሰሜናዊ ምዕራብ ሶርያ ብዘካየደቶ ደብዳብ ነፈርቲ ብውሕዱ 17 ሽበራውያን ከም ተቐትሉ ማዕከና ዜና ሓቢረን እተን መግለፂ ሰራዊት ኣሜሪካ ዝጠቐሳ ማዕከና ዜና በቲ ኣብ ከባቢ ዞባ ኢድሊብ ዝተካየደ ደብዳብ ቁፅሮም ብልክዕ ዘይተነፀረ ከም ዝቆሰሉ እውን ኣፍሊጠን ኣሜሪካ ኣብ ሶርያ ወታደራዊ ህላዊያ ንምድልዳል ተወሰኽቲ ሰራዊት ናብቲ ሃገር ክትልእኽ ምዃና ኣብ ዝሓለፈ ወርሒ መስከረም ምግላጻ ይዝከር ኣንጻር ሽበራ ከተካይዶ ጸንሐት ቃልሲ ንምዕዛዝ ኣብታ ሃገር ሓድሽ ስርዓት ራዳር ከተዋድድን ጸጥታዊ ኮለላ ከተሓይልን ምዃና እውን ሓቢራ ፕሬዚደንት ዶናልድ ትራምፕ ንዝበጽሐ ካብቲ ኣብ ሶርያ ተዋፊሩ ጸንሐ ሰራዊት ሃገሩ ኣብ 2019 ከም ሰሓቦ እንተግነ ምምሕዳር ፕሬዚደንት ዶናልድ ትራምፕ ንዝበጽሐ ካብቲ ኣብ ሶርያ ተዋፊሩ ዝጸንሐ ሰራዊት ሃገሩ ኣብ 2019 ከም ሰሓቦ እንተኾነ ግና ዒላታት ነዳዲ ሶርያ ንምሕላው ብዝብል ምኽንያት ኣማይት ወታደራት ከም ዘትረፈ ጸብጻባት ይጠቕሱ ኣሜሪካ ካብ 2014 ኣብ ሶርያ ወታደራዊ ምትእትታው ትገብር ከም ዘላ ጸብጻባት ይሕብሩ